እምበኣርቀስ ሕዚ ድማ ናብ ኣዝያ ኮኸብን ጽብቕትን ዝኾነት ጃፓናዊት ንኸድ። ብሰንኪ መልክዓ ዝበጽሓ መወዳእታ ኣልቦ ትንኮሳ ካብ ዘይተደለየ ትንኮሳ ንምድሓን ኢላ መልኪዓ ብፍላጥ ኣባላሸያቶ። ኣብ ጃፓን ኣብ ዝተኻየደ ጽምብል በዓል ታናባት ሓንቲ ኢስፖርት ዝተባህለ ሆቴል ኣሳሳይት ዝኾነት ጎርዞ መንእሰይ ደቂ ተባዕትዮን ደቂ ኣንስትዮን ዘለዎም ኣኽብሮት ከዕብዩ ከም ዘለዎም ገሊጻ። እታ ጓል ኣንስተይቲ ብቐጻሊ ደቂ ተባዕትዮ መናእሰይ ናብ እትሰርሐሉ ሆቴል ክትከይድ ከላ ይጽውዕዋ፣ ይትንክዩዋን ይለኽፍዋን ብምንባሮም ብምግላጽ እዚ ተግባር እዚ መዓልታዊ ህይወታ ከም ዝኸበዶ ተዛሪባ። ብድሕሪኡ ግን ዝገርም ሜላ እያ ሰሪሓ። እቲ ለውጢ ዝገርም እዩ። ካብቲ ተደጋጋሚ ምልካፍን ትንኮሳን ንምድሓን ኢላ መልኪዓ ብፍላጥ ኣባላሽያቶ። መላእ ሰውነታ ጸሊም ቀለም ተቀቢኣ መልኪዓ ቀይራ ክትኸይድ ጀሚራ። እቲ ዝገበረቶ ነገር ድማ ሰሚርላ እዩ። እቶም መናእሰይ ድማ ንምልካፍን ንምትንኳይን ሓዲጎምዎ። ዛንታኣ ኣብ መላእ ጃፓን ምስ ተዘርግሐ ብዙሕ ዛካህ ትዕሪቶታት ፈጢሩ እዩ። ገሊኦም ስለምንታይ ከምኡ ከም ዝገበረት ብምርዳእ ደጊፎምዋ፣ ገሊኦም ድማ እቲ ስጉምቲ ኣዝዩ ዝተጋነነ እዩ ኢሎም ኣለዉ። ግናኸ ቀንዲ ነጥቢ እዚ እዩ። እዚ ክትገብር ዝተገደደትሉ ምኽንያት